ኣብ ጉዕዞ ናይ ህይወት ብዙሓት ሰባት ኢኻ ትፈልጥ ምስ ብዙሓት ሰባት ትራኸብ ምስ ብዙሓት ሰባት እውን ትቀራረብ ፈለማ ካብ ወለድኻ ክትውለድን ከለኻ ንባዕልኻ ንወለድኻ ብምርጫ ዘይኮንካስ ብዕድል ካብ ፈጣሪ ዝወሃቡኻ እዮም ንስኻ እውን ንወለድኻ ብዕድል ትወሃቦም ኣለኻ ማለት እዩ ኩሉ ፍጡር ማዕረ ይኮነን ኣብ ልዕሊኡ ሰብ ዝብል ማዕረ መፀውዒ ይወሃቦ እምበር ከምቲ ልክዕ ሕብሪ ናይ ቆርበቱ ዝፈላለ ፀባዩ ኣተሓሳስብኡ ባህርያቱ እውን ብጣዕሚ ዝፈላለ ምናልባት ኣብቲ ህይወት ተመሳሳሊ ዝኾነ ባህርያት ክንውንን ንኽእል ኢና ግና ብምንም መልክዑ ሓደ ዓይነት ባህርያት ክንውንን ኣይንኽእልን እቲ ሓደ ለባም እቲ ሓደ ዓሻ እቲ ሓደ ሓላይ እቲ ሓደ ስሱዕ ነፍሱ ፈታዊ እቲ ሓደ ፍቃሪ እቲ ሓደ ተፈቃሪ ኮታስ ብዝተፈላለየ ነገር ኣብ ፀባይ ኣይንራኸብን ነፃነት ትበሃል ኣብ ዒስራታት ክሊ ዕድመ እትርከብ ቦርሱ እያ ፅባቐኣ ንኹሉ ወዲ ኣዳም ዘዘራረበዩ ወላ እኳ እንተዘይተባሃለላ ግና ከዓ ተፈታዊ ዝኾነ ደም ኣለዋ ኣብ ናይ ሰውነት ቅርፃ ከም ሓደ ጎበዝ ፀራብ ዕንጨይቲ ዝፀረባ ትመስል ብጥበብ ተስተኻኺላ ዝተቐረፀት ትመስል ፅቡቕ ዝኾነ ተኽለ ሰውነት ዝወነነት እያ መቸም ፈጣሪ እቲ ሓደ እንተጉድለልካ በቲ ሓደ እንድዩ ዝምልአልካ ነፃነት እውን ልክዕ ከምዚ ይፈጢሩላ ኣብ ናይ ገፃ መልክዕ ዝኾነ ነገር እንተጉድለላ ኣብ ሰውነታ ክሒስዋ ነፃነት ብባህርያ ተፈታዊ ዝኾነ ባህርያት ዘለዋ ንማንም ሰብ ካብኣ ኣትሒታ ኾነ ኣነዓዒቓ ሪኣ ኣመዛዚና ዘይትፈልጥ እያ ኩሉ ግዜ ንኹሉ ሰብ ብመዓረ ዓይኒ ክብሪ እትህብ እትንከባኸብን እያ ነፃነት ምስ ወለዳ ብጣዕሚ ፅቡቕ ዝኾነ ምቅርራብ እዩ ነይርዋ ወለዳ ማለት ምስ ኣዲኣ ኣብ ዝኾነ ይኹን ኣጋጣሚ ምስ ኣዲኣ ብዝኾነ ይኹን ምኽንያት ተባዒሳ ኾነ ከይተሰማምዐት ተሪፋ ኣይትፈልጥን ኩሉ ግዜ ምስ ኩሉ ብመዓረ እያ እትሰማማዕ ድሕሪ ዝኾነ ግዜ እዚ ባህርያታ እዚ ልክዕ ከም መግለፂኣ ኮይኑ እዩ ነይሩ ነፃነት እንተይልካስ ኩሉ ሰብ ዝሰማምዐሉ መግለፂ ኣለዋ ነፃነት እታ ለዋሕ ነፃነት እታ ሓላይት እናበሉ ይገልፅዋ ኣብ ህይወታ ፈርሃ እግዚኣብሔር ዝነበራ ኣብ ሃይማኖታ ፅቡቕ ዝኾነ ቀረቤታ ዝነበራ ብኩሉ ምልእቲ እያ ነፃነት ካብ ኣቦኣ ብቁልዕነታ እያ ትፈልያ ኣቦኣ ሓናፃይ ብምንባሩ ሓደ መዓልቲ ኣብ ስራሕ እንዳሃለወ ካብ ዓብዩ ፎቕ ፀዲፉ እዩ ህይወቱ ስኢኑ ኣብቲ ሽዑ ግዜ ነፃነት ቆልዓ ብምንባራ ሓዘን ናይ ኣቦኣ ብዙሕ ኣይተረድኣን ነይሩ እናዓበየት ብዝኸደት ቁፅሪ ግና ናይ ኣቦ ጥቕሚ እንዳተረድአትን ኣቦ ዘለዎን መሓዙታን ትትርኢ ናይ ኣቦኣ ጉድለት ጎሊሁ ክረአያ ጀመረ ወላዲት ናይ ነፃነት ድሕሪ በዓል ገዝኣ ምሟቱ ካልእ ሰብ ኣይጠመተትን በይና ኮይና ንጓላ ተዕብያ ካፍትን ኢላ ዝተወሰነ ገንዘብ ኣኸኺባ ኣብ እተነብረላ ገዛ ንእሽተን ድንኳን ከፊታ እንዳሸጠት ንጓላ ተዕብያ ካብ ግዜ ናብ ግዜ ንእሽተን ዝተጀመረ እንዳዓበየት ፅቡቕ ኣታዊ እናእትወት ክትኸይድ ተጀምር ነፃነት እውን ኣብ ትርፊ ጊዜኣ ንወላዲታ ተሕግዛ ንትምህርቲ ብዙሕ ኣትኩሮት ኣይነበራን ካብ ንትምህርቲ ናብ ሞያ ምልማድያ እተዝንብል ነይራ ጎና ጎነ ትምህርታ እውን ኣብ ሓደ ናይ ቅርፃ ቅርፂ ገዛ እንዳኸደት ክትለምድ ትጅምር ድሌት ግድን ነይርዋ ኮይኑስ ቀልጢፋያ ክትለምዶ ኽኢላ ምስቲ በዓል ገዛ ከዓ እናሓገዘቶ ኢዳ ኣፅረየት እሞ ምስኡ ተቆፂራ ምስራሕ ጀመረት ኣደን ጓልን እንዳሰርሓ ኣታዊአን እናዕበያ ፅቡቕ መነባብሮ ክመርሓ ይጀምራ ነፃነት እውን ጠቕሊላ ትምህርታ ገዳዲፋ ካብ ባንኪ ልቓሕ ኣውፅያ ናይ ባዕላ ናይ እንዳ ቅርፃ ቅርፂ ኣውፀት እቲ ስራሕ ብዝተፈላለዩ ዲዛይናት እናውፃኻ ናይ ገዛ መመላኽዕታትን ናይ ኣትክልቲ መቐመጥን ካልኦት ቅርፃ ቅርፅታትን ምስራሕ እዩ ኣታዊኡ እውን ድሓን ብምንባሩ ደፊራ ልቓሕ ኣውፅያ ናይ ባዕላ ምስራሕ ጀመረት ሓደ ግዜ ብድፍረት ዝተጀመረ ነገር ፍርኡ ፅቡቕ እዩ ሞ ስርሓ ዕውት ኮይኑላ
ኣብ ሓፂር ግዜ ውሽጢ ልቕሓ ኸፋፊላ ወድአት። ነፃነት ክሳብ ጓል 22 ዓመት እትመልእ ኣብ ሕይወታ ምንም ናይ ፍቕሪ ሕይወት ጀሚራ ኣይትፈልጥን። መቸም ዝኾነት ጓል ኣንስተይቲ ኣብ ሃይስኩል እንዳተማሃረት ብዙሓት ናይ ፍቕሪ ሕቶ ይቐርበላ እዩ። ነፃነት እውን ልክዕ ከም ሰባ ትሕተት ዋላ እኳ እንተነበረት እንተንሳ ግና ዕላማኣ ተፀጊማ ንዘዕበየታ ወላዲታ ኣብ ፅቡቕ ሕይወት ምብፃሕ ብምንባሩ ፍቕሪ ዝበሃል ነገር ጀሚራቶ ኣይትፈልጥን። ካብ ፈለምኡ ፍቕሪ መሰናኽል ንዓወት እዩ ዝብል ኣተሓሳስባ ሒዛ ትንቀሳቐስ ስለ ዝነበረት ነዚ ፍቕሪ ዝብልዎ ቅቡል ኣይትገብሮን። ኣብ 20ታት ዕድመ ምስ ኣትወት ግና ዝነበራ ሓሳብ እንዳቀየረቶ ትመፅሞ ኣፍቃሪ መሓዝ ክደሊ ጀመረት። ምስ ወላዲታ ዝተሓባብቆ ነገር ኣይነበረን። ኩሉ ነገር ብሓባር እየን ዝመኸራ። ልክዕ ከም መሓዙት እዩ ቅርርበን። መኻፍልቲ ምሽጥር እየን። ኣዶ ካብ ጓላ ድማ ካብ ኣዲኣ ምንም ነገር ኣይተሓባብኣን። ነፃነት ካብ ዝኾነ ግዜ ዘይትፈልጦ ስምዒት ይስምዓ። ኣብቲ ንሳ ትሰርሐሉ ገዛ ፊት ንፊት ሓደ ወዲ ስራሕ ይጅምር። እዚ ስራሕ እንዳ ፈርኒቸር እዩ። ብርሑቕ ከም ዝተረድአቶ እቲ ስራሕ ቦታ ናይ ተወዲ ነይሩ። ኩሉ ግዜ ከዓ ኣብቲ በሪ ስርሑ ኮፍ ኢሉ ሞባይል ይጥቀም። መጀመርታ ከባቢ ንነፃነት እውን ምንም ትኹረት ይህባን ነይሩ። ንሳ እውን ኣይትግደሰሉን ነይራ። እዚ ወዲ ቶማስ ዝበሃል ትውልዱ ኣብ ካሊእ ዓዲ እንትኸውን ናብ ናይ ነፃነት ዓዲ መፂኡ ግና ኣብቲ ፊት ነፃነት እዩ ዝሰርሕ ነይሩ። እዚ ማለት ነቲ ዓዲ ጋሻይ ነይሩ ማለት እዩ። ኣቦ ቶማስ ኣብ ዓዲ ዓብዪ መከፋፈሊ ናይ እንዳ ፈርኒቸር ዘለዎ እንትኸውን ቶማስ ካብ ኣቡኡ ፍልይ ኢሉ ክሰርሕ ስለ ዝደለየ እዩ ዓዲ ቀይሩ። ንኣስታት ሓደ ወርሒ ዝኣክል ምስ ነፃነት ሰላምታ እውን ዳርጋ ኣይነበሮምን። ኩሉ ግዜ ንሱ እዩ ቀዲሙ ስርሑ ዝኸፍት። ንሳ ስርሓ 2 ሰዓት እያ ትኸፍት። እንተንሱ ግና ቅድሚኡ ኸፊቱ ይጸንሓ። ሓደ ግዜ ኣይድቅስን ድዩ ኸ ወይስ ኣይቆርስን ድዩ እንዳበለት ትሓስብ። ቶማስ ስራሕ ካብ ዝጅምር ኣስታት ከባቢ ሓደ ወርሕን ትገብር። ብውሕዱ ሰላምታ ምልውዋጥ ይጅምሩ። መቸስ ሰላምታ ናይ እግዚኣብሔር ስለ ዝኾነ ብርሑቕ ሰላም ተባሓሒሎም ስርሖም ይሰርሑ። ካብ መዓልቲ ናብ መዓልቲ እንዳተረኣዩ እንትኸዱ ካብ ሰላምታ ሓሊፎም ምቅርራብ ይጅምሩ። ኣጋጣሚ ስልክታት ተደዊልዎ ወይ ናብ ምሳሕ ንኽኸይድ ንነፃነት ስራሕ ረአየለ ኢሉ ገዲፍዋ ይኸይድ። ንሳ እውን ልክዕ ከምኡ ትገብር። ብኸምዚ መልክዕ ምቅርራብ ዝጀመሩ ቶማስን ነፃነትን ካብ ግዜ ናብ ግዜ ብደንብ እንዳተቀራረቡ ይኸዱ። ሓደ መዓልቲ ኣብ ናይ ነፃነት ሓደ መዓልቲ ከዓ ኣብ ናይ ቶማስ ስራሕ ቦታ ኮፍ እንዳበሉ ከዓ ጽቡቕ ዕላል እንዳዕለሉ ጊዜኦም ይሕልፉ። ኣብ ሓፂር ግዜ ብደንብ ተቀራሪቦም ነናይ ውሽጦም ክዕልሉን ክመኻኸሩን ይጅምሩ። ነፃነት እውን ኩሉ ዘሕለፍኦ ነገር ትነግሮሞ። ቶማስ ኣደንጓልን ብዘሕለፍኦ እንዳሓዘነ ብዘለዎ ከዓ እናተሓበነ የዳምፃ። ናቱ ህይወት ካብ ትውልዱ ጀሚርካ ክሳብ ዘለዎ ህይወት ምንም ዘሕለፎ ፀገም ኮነ ጭንቀት ኣይነበሮን። ብተሓጓስ ካብ ዘድልዮን ንላዕሊ እንዳተገበረሉ እዩ ዓብዩ። ቶማስን ነፃነትን ብጣዕሚ ዘቕንኡ መሓዙት ኮኑ። ክልቲኦም ንምግላጽ ዝፈርሕዎ ግና ኣብ ውሽጦም ካሊእ ስምዒት እዩ ነይሩ። ዝስምዖም ስምዒት ኣውፂኦም ከይገላለጹ ኣብ ልቦም ሓያል ፈርሒ ነይሩዎም። ስምዒቶም ገሊጾም ዝነበሮም ምሕዝነትን ሕውነትን ከይኸስሩ ስግኣት ስለ ዝነበሮም ኣብ ውሽጦም ስምዒቶም ዓቂሮም ሕውነቶምን ምሕዝነቶምን ይቕጽሉ። ነፃነት ገና ምፅእ ምስ በላያ ኣብ ፍቕሪ ወዲቓ ቅድሚኡ ግዲ ኣፍቂራ ዘይትፈልጥ ኮይናስ ናይ ቶማስ ፍቕሪ ናብ ልባ ክኣቱ ግዜ ይወሰደላን። ቶማስ ኣጸቢቑ ምስ ቀረባዩ ጸባያ ኩነታታ ርእዮ ኣፍቂርዋ። እቲ ጸገም ግና ምፍቃሮም ዘይኮነስ ንኽገላለጹ ዘይምኽኣሎም እዩ። ቶማስ ግና ሓደ መዓልቲ ትፅቢት ግዲ ሓይልዎ ኮይኑስ ስርሖም ከፋፊቶም ኣብ ናይ ነፃነት ስራሕ ቦታ ቡና እንዳሰተዩ እንዳሃለዉ ዝነግረክ ነገር ኣሎ ኢሉ ኩሉ ናይ ውሽጡ ዘርዚሩ ነገራ። ኣቤት እቲ ፍቕሪ ኣብ ክልቴኻ እንተኾይኑስ
ክንደይ ክጥዕም እዩ ናይ ነፃነት ድሌት እውን ንሱ ስለ ዝነበረ ምንም ንድሕሪት ከይበለት እያ ፍቅራዊ ሕትኡ ብኣወንታዊ ምላሽ ገሊፃትሉ ሳላ ደፊሩ ዝተዛረበ እውን ናይ ክልቲኦም ሕልሚ ሰሚሩ ብግሉፅ ፍቅራዊ ርክብ ጀመሩ ካብ ዝነበሮም ነገር ፍልይ ዝበለን ውፅእ ዝበለን ነገር ብዘይ ምግባሮም ማንም ሰብ ፍቁራት ምዃኖም ኣይፈልጥን ነፃነት ካብ ወላዲታ ምንም ነገር ሓቢኣታ ዘይትፈልጥ ምስ ቶማስ ዝነበራ ፍቅራዊ ርክብ ግና ክትነግራ ኣይከኣለትን ንምንታይ ከም ዘይነገረታ ንባዕላ እውን እንተዘይተረድኣ ግና ዘይምንጋራ መሪፃ ስቕ ክትብል መረፀት ሓደ መዓልቲ ሓንደበት ኣዲኣ ኣብ ስራሕ ምስ ሓደ ወዲ ከም እትርአ ከም ዝሰምዐት እንትትሓታ ኣብኡ ዝሰርሕ ምዃኑ ጥራሕ ነጊራ ካልእ ዝርዝር ነገር ኣይተዛረበተን ነዲኣ ብዘይምንጋራ ዝኾነ ናይ ጥፍኣት ስምዒት ወላ ይሰማዓያ ግና ቀሲላ ክትዛረባ ሓሰበት ክልቲኦም ፍቁራት ግና ብዝነበሮም ፍቕሪ ብጣዕሚ ሕጉሳት እዮም ነይሮም ነንባዕሎም ዝነበሮም ምትሕልላይ እቲ ሓደ ኣብ ልዕሊ ሓደ ዝነበሮ ፍትወትን ፍቅርን ፍሉይ ነይሩ ኩሉ ግዜ ነፃነት ፈጣሪ ዘፅንሕላ ፍሉይ ውህብቶ ጌራያ እትቆፅሮ ሓደ መዓልቲ ነፃነት ካብ ስራሕ ናብ ገዝኣ ምስ ተመለሰት ገዛ ዘይኣመሉ ሰቲ ተነስኒስዎ ብጥዑም ዕጣን እናተኸበበ ገዛ ድምቕምቕ ኢሉ ፀንሓ ኣብ ጠረጴዛ ናይቲ ገዛ ሓደ ክልተ ዝኸውን ኣረቂ ተቐሚጡ እቲ ሓደ ተኸፊቱ መስተይ ኣብቲ ጠረጴዛ ይርአ በቲ ሓደ ገጽ ሕምባሻ ዝተደርደረ ዝተቆራረሰን ረአየት እንታይ ምንባሮ ይተረድኣን ፀበል ከይትብሎ ካብ መዓዝ ተጀመረ ብኹነታት ገዝኣ ክርዳ ኣይከዓለን ካብ ኣዲኣ ክሳብ ትሰምዕ ብጣዕሚ ሸኮለት ክዳና ከይቀየረት ድማ ኮፍ ኢላ እንታይ ምዃኑ ነዲኣ ሓተተታ ኣዲኣ እውን ኣብ ጎና ኮፍ ብማል ብተሓጓስ ፍሽኽሽኽ እንዳበለት ናብ ገዝኣ ንኣኣ ዝደልዩ ሽማግለ መፂኦም ንመርዓ ከም ዝጠየቁ ነገረታ በዚ ነገር ኣመና ደንገፀት ብቁልጡፍ ክትሰምዖ ዝደለየቶ ነገር ናይ ኣዲኣ መልሲ እንታይ ምንባሩ እዩ ኣዲኣ እውን ኩሉ ነገር ኣፃርያ ስለ ዝፈተወቶ እቲ ናይ መርዓ ሕቶ ከም ዝተቐበለቶ ነገረታ እንተ ነፃነት ኣመና ሰንቢዳ እንታይ ይኾነሎ ነገራት ጨኒቕዋ በቲ ሓደ ገጽ ናይ ኣዲኣ ፍሽኽታ ድሕሪ ብዙሕ ዓመት ሪኣ ተሓጒሳ ዋላ እኳ እንተፀንሐት ግና ብዝሰምዐቶ ክትኣምን ኣይከኣለትን ብስምዒት እውን ንምንታይ ተቐቢልክዮም ኢላ ነዲኣ ሓተተታ ዓርኪ ከም ዘለዋ ምስ ካልእ ክትምርዖ ከም እትደሊ ድማ ደጊማ ነጊራታ ኣዲኣ ግና ዓርኪ ከም ዘለዋ ክሳብ ሎሚ ስለ ዘይነገረታ ሓሲኺ ኢኺ ንስኸ ፍቃሪ ይብልክን እንተዘህልወክ ነይሩ መነገርክኒ ሕዚ ድማ ነዞም ሰባት ሕራ ኢለዮም ኣለኹ ስለዚ ግድን ክትምርዖ ኢኺ ኢላ መለሰትላ ክልተ መልሓስ ክትዛረብ ከም ዘይትደልውን ተዛሪባታ ኣብዚ ማእኸል ነፃነት ኣብ ሓያል ጭንቃ ተወት በቲ ሓደ ኣዲኣ ብዙሕ ነገር ሪኣ ኣዕብያታ ሕዚ በዚ ምኽንያት ክትሓዝን ክትሓፍርን ይረአያ በቲ ሓደ ከዓ ፍቅራን ኣሚናን ክትገድፍ ብጣዕሚ ከቢድዋ እንታይ እንተገበርኩ ይሓይሽ ትብሉኒ ትብለና ኣላሞ ፍትዋት ናይ ማኪ ሚድያ ተኸታተልቲ ንነፃነት ሓሳብ ርእይቶኹም ኣብ ናይ ኮመንት መፅሐፍ ቦታ ግደፉላ ሰሰናዩ